ዝኸበርኩም ሰማዕትና፣ ድሮ መዘናግዒ መደባት ሰንበት ምስ ድምፂ ሓፋሽ ጀሚርና ኣሎና። ኣብ ትሕዝቶን ኣቀራርባን መደባትና ዘለኩም ሃናፂ ርእይቶ ወይ ሓሳባት ክትልግሱ ምስ እትደልዩ፣ ብቁፅሪ ቴሌፎን 201818፣ ከምኡውን ብጽሑፍ ማለት ቴክስት ብምግባር ብቁፅሪ ሞባይል 07111867 መልእኽትኹም ብጽሑፍ ከተመሓላልፉ ትኽእሉ ኢኹም። ክሳብ ሰዓት 10:30 ጥራይ ማለት እዩ። ወዲቑ ወይ ኣብ መገዲ ዝረኸብካዮ ንብረት ተቐላጢፍካ ንዋንኡ ከተረክብ ምጉያይ ሕልናዊ ዕግበት ይፈጥር። ብኣንጻሩ፣ "ዕድለይ ዝሃበኒ እዩ" ኢልካ ናብ ውልቃዊ ጥቕምኻ ከተውዕሎ ምውሳን ግን ሕልናዊ ቅሳነት ዝነፍቅ ጥራይ ዘይኮነ፣ ኣብ ሕብረተሰብና ዘይጸንሐ እከይን ውጉዝን ተግባር እዩ። እዞም ከምዚ ዝዓይነቱ ሕልና ዘለዎም ሰባት ግን ኣጋጣሚ ንብረት ምስ ዝጠፍኦም፣ "ዕድሉ ዝሃቦ ዝኾነ ዝረኸቦ ይሰዶ" ኣይብሉን እዮም። ካብዚ እንግንዘቦ ሓቂ እንተሃልዩ፣ ከም ወዮ ክበልዕዋ ዝደለዩ ኣባ ጉምባሕ ዛግራ ይብልዋ ዝተባህለ፣ እቲ ዝብልዎ ሓቂ ከም ዘይኮነ ወይ ዘይኣምንሉ ምዃኑ እዩ። ወዲቑ ዝረኸብዎ ሲትረፍ ጁባ ሃሰስ ዝብሉ፣ ተጸናጺኖም ሓጹር ዘሊሎም ወይ ማዕጾ ሰይሮም ዘይረሃጽሉ ዝዘምቱ ሰብ ኣልቦ ሕልና እውን ዘየለዉ ይኮኑን። ይዕበይ ንኣስ ዝረኸብካዮ ንብረት ልክዕ ከምታ ኣባኻ ኣጋጢማ ነይራ እንተትኸውን እሞ፣ ሰባት ክመልሱልካ እንከለዉ ዝስምዓካ ሓጎስ ምዃና ምግንዛብ ልቦና እዩ። ካልእ ዓበይቲ ንብረት ሲትረፍ ወዲቓ ትጸንሓካ መፍትሕ እኳ መፍትሕ ክሳብ ክንደይ ነቲ ዝጠፍኣቶ ሻቕሎት ክትፈጥር ከም እትኽእል ምግማት ጽቡቕ እዩ። ብሰንኪ ምጥፋእ ናይታ መፍትሕ ከም ማዕጾ ኣርማድዮ ተመዛዚ ብሓይሊ ከም ዝኽፈት ዝግበረሉ ኣጋጣሚታት እውን ከም ዘሎ ምስትውዓል የድሊ። እዚ ብዙሕ ግዜ ዘጋጥመና እኳ እንተኾነ፣ ኣብ ዘይክሩምትኻ ሑጻ ቆርጥመሉ ከም ዝበሃል ግን፣ ከምዚ ከጋጥመና እንከሎ ዕሽሽ ካብ ምባል መፍትሕ ዝጠፍኣቶ ምባል እውን ከድሊ እዩ። መሲልካ እንታይ ኣምጻእካ እሞ፣ እስከ ነዛ ትስዕብ ትሕዝቶ ንከታተል። ንኸብዱ ጥራይ ኣይኮነን ዝነብር፣ ንኸብዱ ጥራይ ኣይኮነን ዝነብር፣ ሓስብ ኣለዎ ክግምት ክዝክር። ወይዘሮ ሓሊማ፣ ሎሚ መጺናኪ ዘለና ሓበሬታ እዩ መጺና። ንኻልኦት እውን ኣርኣያ ክኸውን ብምሕላን ኢና መጺና ዘሎና። ኣወለን ብጣዕሚ የመስግነካ ዮናስ። ካልኣይ ከዓኒ እቲ ጉዳይ ኣነ ንግሆ ዕለት 10 እወ። ንግሆ ሰዓት 6:30 በዚ ስታድዩም ሆቴል ገጸይ እንዳኸድኩ ኣብቲ መገዲ ንብረት ሪኤ። እንታይ እዩ ደኣ እዚ ንብረት ኢለ ምስ ረኣኹ፣ እዚ ታሴራ፣ ናይ ፓቴንቲ፣ ነባርነት፣ ኩሉ መቸም ኩሉ ዘማልአት እያ ነይራ። ሕጂ ኣልዕል ኣቢለ ተረኣኹስ ኣብኣ ዝኾነ ሰልዲ ጸኒሕኒ። ኣነ ከዓኒ እቲ ሰልዲ ምስ ረኣኹ ሒዘዮ ገዛ ምስ መጸኹ ኣብቲ ባይታ እንት ናቱ ቁጽሪ ቴሌፎን ሪኤ። እወ። ቁጽሪ ቴሌፎን ምስ ረኣኹ ዘይድውለሉ ኢለ ደዊለሉ ንግሆ። ሰላም፣ መርሓባ፣ ክዳነ ዲኻ? እወ። ከመይ ኣለኻ? ደሓን ዲኻ? ድሕሪ ሰላም፣ ኣቦኻ መን ሽሙ ኢለዮ፣ ነጊርኒ። ኣባ ሓጎኻ ከ መን ሽሙ ኢለዮ። እወ። ኢልኒ፣ ዋ፣ ደሓን ዲኺ? ኢልኒ። ኣይፈለጠን ማለት እዩ፣ ከም ዝጠፍኦ። ኣይፈለጠን፣ ኣይፈለጠን። እወ። ደሓን ዲኺ? ኢልኒ። እወ፣ ደሓን እየ ዝወደይ። ኣነስ ዝኾነ ንብረት ናትካ ረኺበ ኣለኹ እሞ፣ ከምዚ ታሴራ ገለ ኩሉ ነጊረዮ፣ ከምዚ ረኺበ፣ ካልእ ከ እንታይ ነይርዎ ኢለዮ። ተቐዳዲመ ኣይነገርክዎን ኣነ እንታይ ከም ዘለዎ። ተን ገንዘብ ማለት እዩ። እወ፣ ነቲ ገንዘብ እንታይ ከም ዘሎስ ኣይነገርክዎን። በቃ ሓቲተዮ፣ ከምዚኣ ምስ በልክዎ፣ ከምዚ ነይርዎ ሰልዲ፣ ዳርጋ 4500 ዝኸውን ሰልዲ ነይርዎ ኢልኒ። በል ኢለዮ፣ ምጻእ፣ ኣብ ኢደይ ወዲቑ ኣሎ ንብረትካን ታሴራኻን ሰልድኻን። ሰልዲ እንታይ እዩ? ሓንቲ ኣይኮነን። ካብኡ ዝዓቢ ነባርነት፣ ታሴራ፣ ኩሉ እቲ ዝማላእ ናይ ዶኩሜንት ነይርዎ። እሱ በልጽ ካብቲ ሰልዲ። ኣነ ኸኣ ደዊለ ንዓ ዝወደይ ውሰደን ኢለዮ። መጺኡኒ። ምስ መጸኒ ኣብዛ እንዳ ኣቦይ ቀሺ ተራኺብና፣ እንዳ ኣቦይ ሰመረ እወ። ድኳን ኣብኣ ተራኺብና። ኣቦይ ቀሺ እንኩም እዚ ቆልዓ ከምዚ ጠፊእዎ ኣነ ኸኣ ረኺበዮ ኢለ ኣብ ቅድሚ ኣቦይ ቀሺ ገንዘቡ ኣረኪበዮ። ኣመስጊንኒ፣ ብጣዕሚ ኣመስጊንኒ እቲ ቆልዓ። ኣነ ኸኣ ኢለዮ ንሎሚ የሕጉሳኒ፣ ንጽባሕ ግና ክንዲ ጎቦ ኮይነን እየን ዝጸንሓኒ። ሓራም እዩ ደይሰራሕካሉ ዘይናትካ ገንዘብ ምብላዕ ሓራም እዩ። ጽባሕ ኣብ ቅድሚ እግዚኣብሔር ክሕተተሉ እየ ኣነ ኢለዮ። ገንዘቡ ሂበዮ ብለካ ዮኒ። እሱ ኸዓኒ እሱ ኸዓ ቡን ቁርሲ ቡን ሒዙ መጺእኒ። ኦ፣ ተሓጒሱ እንዲ ናይ ብሓቂ። ከምዚ ዝበልክዮ ናይ ብሓቂ ኣብነታዊ ዝኾነ ሰናይ ተግባር እዩ እዚ። እዚ ካባኸ እውን ንጽበዮ ኢና ንሕና። እዚ ዝጸንሐ ልምዲ ናይ ሕብረተሰብና እዩ፣ ግን እናተባሕጎገ ዝመጽእ ዘሎ እውን ኮይኑ ይስምዓካ። ኣብ ገሊኡ ሕጂ እውን ዘይሃሰሰ ኣሎ። እዚ ኣምላኽ ሂቡኒ ዝበሃል ከመይ ክትርእዮ ሓሊማ? ኣምላኽ ሂቡኒ ማለት ረቢ ክህበካ ከሎ ርሂጽካ ደኺምካ ለይትን መዓልትን ከይደቀስካ ተምጽኦ እዩ ናትካ ደኣ እምበር ከምዚ ኣብ መገዲ ዝረኸብክዎ ኣነ ኣምላኽ ሂቡኒ ኢለ ኣብ ናይ ነፍሰይ ከውዕሎ ረቢ ይፈትዎን እዩ። እዚ ሓራም እዩ ኸዓ፣ ሓራም፣ ሓራም ትፈልጥ ኣለኻ? ኣነ ከመይ ገይረ በልዕ ዘይናተይ፣ ከመይ ገይረ ወስድ ዘይናተይ? እንኳዕ እቲ ወዲ ቁጽሪ ቴሌፎኑ ረኸብኩ ደኣ እምበር ኣበይ ምረኸብክዎ? እንዳ ፖሊስ መረከብክዎ ወይ ኣብዚ ጥቓና እዩ ምምሕዳር፣ ኣብቲ ምምሕዳር ከይደ መረከብክዎ። ግና ኣነ ከምዚኣ ገይረ ምስ ረኣኹ ቴሌፎኑ፣ ቴሌፎኑ ደዊለሉ መጺእኒ። ብጣዕሚ ጠባይ ዘለዎ ወዲ እዩ። ረብል ዓለሚን ከኣ ናብ ኢደይ ኣውዲቕዎ ኢለ ሂበዮ። ሕጂ ኣነ ሓደ ወዲ እንድዩ ዘለኒ፣ ካልኣይ ወዲ ከኣኒ ረኺበ ኣለኹ ማለት እዩ። ጽቡቕ ኣጋጣሚ፣ ሰናይ ተግባር ዘምጽኦ እዩ። ኣምላኽ ሂብኒ ኢልካ ዝወደቐ ረኺብካ ኣብ ጅባኻ ምእታው፣ እዚ ዲግ ዝበለ ስርቂ እዩ። ስርቂ እየ ኣነ ድብሎ። ዘይረሃጽካሉ፣ ዘይተዓብካሉ፣ ናትካ ዘይኮነ ትበልዕ፣ ረብል ዓለሚን ከኣ ይቕየም። እስከ ኣብ ነፍስና ንምጻእ። ነፍሲ ወከፍ ሰብ ኣምላኽ ሂብኒ ኢሉ ኣልዒሉ ኣብ ጅቡኡ ከእትዎ ከሎ፣ ጽባሕ ናቱ ንብረት፣ ናቱ ገንዘብ፣ ናቱ ወርቂ፣ ናቱ ዝኾነ ነገር ምስ ዝጠፍእ ከ፣ እቲ ሰብ ኣምላኽ ሂብኒ ኢሉ ክወስዶ፣ እዚ ረቢ ይፈትዎን እዩ። ዘይናትካ፣ ዘይናትካ እዩ። ኣብዚ እዋን እዚስ ናትና በሊዕና ከማን ያ ኣላ ያ ለጢፍ ንብል ኣለና። ምሽ ናይ ሰብ ክትበልዕ ሓራም እዩ፣ ሓራም። ረቢ ይፈትዎን። ዝኾነ ነገር እንተረኺብኩም ኣረክብዎ፣ ኣረክብዎ ንፖሊስ፣ ኣረክብዎ ንምምሕዳር። ዘይናትካ ኸዓ ርኢኻ ክትወስድ ከለኻ ነቲ ናትካ ጽቡቕ ወሲዱ ይጠፍእ። ፈሊጥካ? እወ፣ ዘይናትካ ዘይናትካ እዩ። ኣነስ እዚ ዘይናተይ እዩ ኢለ ኣብ ጁባይ ከእትዎ ከለኹ ነቲ ናተይ ለኪምዎ ኸይድ። እወ፣ እወ። ክንደይ ኢልክዮ? 4500 ከባቢ። እወ፣ ከባቢ ኸውን እዩ። እወ። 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 ቡን፣ ቁርሲ ቡን ሒዙ መጺእኒ። እቲ ወደይ፣ ኸላስ ወደይ ኮይኑ፣ ዓምር ጥራሕ እዩ ወደይ፣ ሕጂ ኸዓ ክዳነ ካልኣይ ወደይ ኮይኑ ማለት እዩ። ግን ኣይፈተሾን ማለት እዩ ጅቡኡ? ምሸት እዩ ወዲቕዎ ዘሎ ማለት እኮ እዩ። እንድዒ ወላሂ፣ ምናልባሽ ምሸት ይኸውን ወይ ከዓ ንግሆ ኸውን እንዳኸደ፣ እንዳወፈረ። መቸም ኣብ ኣፍታ ቅድሚ ስታድዮም ሆቴል ኣብኣ ጸኒሓትኒ፣ ኣነ ሂበዮ ንዕኡ፣ እሱ ተሓጒሱ፣ ኣነ ተሓጒሰ። ናይ ደሓን ዲኺ ምባሉ ሕጂ ፍጹም ከም ዝጠፍኦስ ከም ዘይ፣ እወ። እወ፣ ደሓን ዲኺ ምስ በለኒ ሽም ኣባሓጎኡ ምስ ሓተትክዎ፣ እወ። ዋ፣ እዛ ሰበይቲ እንታይ ትደልየኒ ኣላ ኢሉ መስለኒ። እወ። ደሓን ዲኺ፣ ደሓን ዲኺ ኢለኒ። ደሓን እየ ዝወደይ። ኣነ ሓሊማ ዓምር እበሃል። ከምዚ ንብረት ናትካ ስለ ዝረኸብኩ መጺእኻ ውሰደለይ ኢለዮ። መጺኡ ወሲድዎ። ሕጂ ከዓኒ ተስፋ ገብር መጺኡ ቡን ክሰቲ ምሳይ። ግድን እዩ። እሞ ኣብ ኢድ ቅኑዕ ሰብ ወዲቐን መቸም ቅኑዕ ሰብ ከኣ ቅኑዕ ይረኽበሉ። ብዝኾነ ግን ዓብይ ዝኾነ መልእኽቲ ኢኺ ኣሕሊፍኪ ዘለኺ፣ ዘይናትካ ኣይናትካን እዩ። ሓራም እዩ። ዘይደኸምካሉ ነገር ክትወስድሲ ረቢ ይፈትዎን። ሕጂ ዘመድ ኮይና ኣነን ክዳንን፣ ክዳነ እዩ ሽሙ። በዛ ሰናይ ተግባር። በዛ ሰናይ ተግባር። ወላሂ፣ ኣልሓምድልላህ። ጽቡቕ ክትገብር ከለኻስ ቅድም ረቢ ሕጎስ፣ ካልኣይ ከኣ ንነፍስኻ፣ ነዛ ነፍስኻስ ተዕግባ ኣለኻ ማለት እዩ። ብርግጽ። እወ። ቅድሚ ሕጂ ከምዚ ተመሳሳሊ ረኺብኪ ዘረከብክዮ ኣሎ ዶ ሓሊማ? ስዑድያ ከለና ካብ ጅዳ ንርያድ እንዳመጸና ኣብ ኤርፖርት ልቢ፣ ወርቂ ልቢ እያ፣ እወ። ዓባይ ረኺበ። እወ። ደሓር ንኻልድ ኢለዮ፣ "ኻልድ ርአ እዚኣ ወርቂ ረኺበ" ኢለዮ። ኣነ፣ ደሓር ኢልኒ ኻልድ፣ "ዘይናትና እያ፣ እዚኣ ናትና ኣይኮነትን፣ ዘይናትና ኣይንደልን ኢና" ኢሉ ኣብቲ ናይቲ ኤርፖርት ዘለዉ ሓለዋ ንዕኦም ዝጠፍአ ንብረት ገለመለ ምሽ ተረክቦ፣ እወ። ንዕኦም ሂብናዮ ብለካ። እወ። ቀደም እዛ ወርቂ ጥራሕ እየ ረኺበ ቅድሚ ሕጂ፣ ሕጂ ከኣ ሰልዲ። እዋ። ኣብ ዋናኣ መሊሰያ ኣነ ኣስተሪሐ እየ ዝድቅስ። ደስ ኢልኒ ይድቅስ ኣለኹ። ንምንታይ? እታ ንብረት ንዋናኣ ስለ ዘረከብክዋ። ረቢ ይህበካ፣ ጥዕና ህበካ፣ ስራሕ ህበካ፣ መገዲ ገብረልካ፣ ዝኾነ እንጀራኻ ክትምእርር። ኣብ መገዲ ወዲቑ ዝጸንሓካ ኣምላኽ ሂብኒ ኢልካ ትጥቀመሉ ነውሪ እያ። ዓገብ። ኣብ ኤርትራ ከኣኒ ከምኡ ዓይነት ጽያፍ እዩ። እወ፣ ብፍላይ እወ፣ ኣብ ኤርትራ ርኢኻ ዝኾነ ሰብ እንተረኺቡ ኣብታ ተድልዮ ቦታ ከይዱ የረክባ። የቐንየለይ፣ ዕድመን ጥዕናን ይሃብኩም። ያ ኣህለን ወሳህለን። ኦኬ፣ እሞ ሓሊማ ጥዑም ይዕላልኪ፣ ናይ ብሓቂ ነመስግነኪ። ሕራይ። ኣብነታዊት ኣደ ኢኺ፣ ዕድመን ጥዕናን ንምነየልኪ። ኣሚን። ንዓኻ ከኣ ዕድመን ጥዕናን ይሃብካ። ሰላም ንመላእ ህዝቢ ኤርትራ፣ ሰላም ንኹሉ ንእሽተን ዓብን፣ ዕድመን ጥዕናን ይሃቦም እንሻኣላህ። ኣሜን።